ኣቶም ሃየ ሎማዓንቲ ንግሆ ሰዓት 6 ጀሚርና፣ ብድሕሪኡ ባይብል ኣንቢብና፣ ተወሳኺ 2 ሰዓት ኣብ ገዛ ኮይና ኤዲት ጌርና፣ ብድሕሪኡ ኸ ናብ ትምህርቲ ክንከይድ ኢና መሊስና። ኣብ መወዳእታ ኸኣ ኡበር ሰሪሕና ናብ ገዛና ሸተት ክንብል ኢና። ናብ ቪድዮ ከብለኩም። ሰናይ ምክትታል። ሕጂ ሰዓት 6 እያ ዘላ። ሶ ቀዳመይቲ ጉያና ክንጎይ ኢና ማለት እዩ። ነዞም ዘይትፈልጥዋ ሰባት እዛ ቻለንጅ 75 ሃርድ እያ ትበሃል። Which is ክልተ ግዜ ወርክኣውት ክትገብር ኣለካ። ሓንቲ ናይ ንግሆ ኣብ ደገ፣ ሓንቲ ከዓ ናይ ምሸት ኣብ ጅም ማለት እዩ። ኦ፣ ሜን ነገር ረሲዐዮ። ሜን፣ ኦ ማይ ጋድ፣ ክርሳዕ ዘይብሉ። እንታይ እስከ ገምቱ? ኡይ፣ ሓንቲ ኤርፓድ ኣብ ገዛ ገዲፈ እያ መፅአ። ደሓን፣ ሓንቲ እኽልቲ እያ። መዓልቲ ጋዜጣ ደኣ እንታይ ወፅያ? እዋ፣ ዜናታ ኣለን። እዛ ገረብ ታሕቲ እያ ነይራ፣ ቅድሚ ቁርብተይ መዓልታት ዝተሓተ ርእያ ነይረስ ተወዲኣ ሕጂ almost። It's crazy። ድሕሪ ሰሙን ገለ ከዓ ትርእይዋ ኢኹም፣ ወዲኦም ገዛ ክካረዩ ክፀንሑ እዮም። So፣ 7 ኮይኑ ኣሎ፣ which is ልዕሊ እቲ ክንጎዮ ዝግባኣና ጎይና። መርዓ ተዓዲሞም ዝመጹን ዝኣበዩን። ኢየሱስ ከም ብሓድሽ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረት ንጉስ ትመስል። ንሱ ኸኣ ነቶም ናብ መርዓ ዝተዓደሙ ክጽውዖም ኣገልገልቱ ለኣኸ፣ ክመጹ ኣይደለዩን። መሊሱ ድማ ነቶም ዕዱማት፣ "እንሆ መኣደይ ኣዳልየ ኣለኹ፣ ሰባብሕተይ ኣስዋረተይን ሓሪደ ኩሉ ተዳልዩ ኣሎ እሞ፣ ናብ መርዓይ ንዑ በልዎም" ኢሉ ካልኦት ኣገልገልቱ ለኣኸ። እቶም ዕዱማት ግና ሸለል ኢሎሞ ከዱ። ገሊኦም ናብ ግራቶም ከዱ፣ ገሊኦም ከኣ ናብ ንግዶም ከዱ። እቶም ዝተረፉ ኸኣ ነቶም ኣገልገልቲ ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጢዑ ወታደራቱ ልኢኹ ነቶም ቀተልቲ ኣጥፍኦም፣ ከተምኦም ኣንደደ። ሽዑ ንኣገልገልቱ፣ "መርዓይሲ ዝተዳለወ እዩ፣ ግናኸ እቶም ዝዓደምናዮም ኣይብቑዓትን እዮም። ስለዚ ናብ ቀራናት መገዲ ኺዱ እሞ ንዝረኸብኩሞ ዘበለ ኩሉ ናብ መርዓይ ጸውዑ" በሎም። እቶም ኣገልገልቲ ድማ ናብ መገዲ ወጺኦም ንሕያዋትን ንሕሱማትን ዝረኸብዎ ኩሉ ኣከቡ፣ እቲ ኣዳራሽ ከኣ ብኣጋይሽ መልአ። እንተኾነ እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸድነ ሓደ ሰብኣይ ኣብኡ ረኣዮ እሞ፣ "ዓርከይ፣ ክዳን መርዓ ኣይተኸደንካን፣ ከመይ ኢልካ ናብዚ ኣቶኻ?" በሎ። ንሱ ግና ትም በለ። ሽዑ እቲ ንጉስ ኣገልገልቱ ከምዚ በሎም፣ "ኣእዳውን ኣእጋሩን ኣሲርኩም ብኽያትን ምሕርቃምን ኣስናን ናብ ዘለዎ ፍጹም ጸልማት ኣውጺእኩም ደርብይዎ። ከመይ ጽዉዓት ብዙሓት፣ ሕሩያን ግን ውሑዳት እዮም" በሎም። ሶ እንታይ ምዃና ድሕሪ ተረዲኣትኩም፣ ኣብ ኮመንት ጸሓፍዋ። ተዘይተረዲኣትኩም ከኣ ኣብ ኔክስት ቪድዮ መረዳእታ ክገብረላ እየ። ካብቲ ዘረባ ንላዕሊ ብቪድዮ ክርዳእኩም ኢለ ብቪድዮ ፈቲነያ፣ which is ተተረዲእኩም ክንርኢ ኢና ማለት እዩ። ኣይ ዋይ ዋይ ዋይ። ኣለኩም ኣቦይ ሰመራ፣ the best ፉል ኣብ ዓለም። እንታይ ደኣ ትገብር መጺኺ ደኣ? እዋይ፣ ኣዳልያ እኮ እየ ኸኣ ነይረ። እዋ፣ ኣንቲ መቕሰን፣ ብሩኽ መዓልቲ በሊ። ቴንክ ዩ ማማ። ፋዘር፣ ደሓን ዶ ኣርፊዶም? ከመይ ኣርፊድኩም? ከመይ ሓዲሮም? እግዚኣብሔር ይመስገን። ኣለኩም፣ ማዙ መቕሰን ኣርኪባትና ከይከድና ከለና። ሶ ሕጂ ቀዳመይቲ ክላሰይ ወዲኤ፣ ግን ናይታ ካልኣይቲ ክላሰይ ኣሳይመንት ረሲዐዮ ጸኒሐ። ሓንቲ ኣሳይመንት which is በቃ ጠዋዕዋዕ ክበሃል ጸኒሐ። ናይ መወዳእታ ላስት ሚኒት ኣርኪበያ። እዛ ፓላሶ እዚኣ ዳርጋ ብሓጎኻ ዝተምሃረሉ ገለ እዮም ዝብልዎ። ተይ ካብተን ዝጸልአን ክላሳት ሓንቲ እያ እዚኣ፣ ቢኮዝ ነዚኣ ጥራይ ኢለ እየ ካብቲ ገዛ ዝመጽእ ንትምህርቲ። ፕላስ ናይ ኦኪናዋ ትበሃል ሃገር ሂስትሪ ገለ እዮም ዝምህሩና። I don't think so ዘድልየና። ኣነ ፐርሰናሊ ብሓቂ ኣይጥቀመሉን እየ። ህይወተይ ሙሉእ ሓንቲ ኣይጥቀመሉን እየ። እዚ ናይ ኦኪናዋ ሂስትሪ ሲቲዝንሺፕ ናቶም ኣይደሊ፣ ናቶም ክብለካ ዝተደልየስ ኣብ ዩቲዩብ ሰርች ገይረ ረኽብ ከብሎ ክእል እየ። ንምንታይ ክንደይ ኣዋርሕ ኮለል ኣብሉ ነዚኣ ኢሎም። ያኻ ክሬቲቭ ኣርትስ ትበሃል ናይ ጣውላ ናይ ገለ መለ ኣሎ ኣብቲ ውሽጢ፣ ናይ ሬድዮ ናይ ገለ ዝመሃሩላ እያ። ኣነ ከዓ ሓንቲ ናይ ሚውዚክ ክላስ ኣላ፣ ሓንቲ እታ ሚውዚክን ናይ ጾም እያ ደሓን። ከም ስቕ ኢልካ ከበሮ ገለ ኢኻ ትሃርም። ራእዮ ኣብዚኣ መፂእ ከበሮ ገለ ሃርም፣ ኣብቲኣ ከይደ ናይ ኦኪናዋ ገለ ትበሃል ሂስትሪ መሃር፣ ኣብቲ ከይደ ድራማ በየን ተጀሚሩ ትበሃል ሓንቲ ክላስ ኣላ። በቃ ሳክት ብላክ ኤንድ ዋይት ሙቪ ገለ ይርእዩኻ። ኤርትራ ሲ ህይወትና ሙሉእ ብድሽ ርኢና ኢና እቲ ብላክ ኤንድ ዋይት ሙቪ፣ ግን ኣማራፂ የለን። ዝሃቦኻ ሃራ ኢልካ ምቕባል እዩ። ካልእ እንታይ ክላስ ኣለኒ? ደሓን እተን ክልተ እኮ ናይ ሜጀር እየን፣ ኣይጸልአኒ ቢኮዝ ዘድልያኒ ትምህርቲ እየን። ገርመኩም ቡን ካብ ገዛ ሒዘ መፅየስ እንተ ጅንጅብል ኣብዚሐላ እንተ ቡን ኣብዚሐላ ዕረ ዕረ ጥዒማ። ክገዛ ካይደ ኣለኹ ግን ክገዛ ኣለኒ። ዘይ ቡን ክውዕል ኣይክእልኒ። እሺ። ሶ እዛ ቡነይ ዘምጻእኹዋ ካብ ገዛ ኣይመቀረትንን፣ which is ኣብቲ ፒት ኮፊ ኣሎ ናይ ትምህርትና። እንታይ ዳ ኩሉ መማቕርቲ ክገብረላ እየ፣ ተዘይመቂራ ሽዑ ክገዝእ እየ። ምርጫ የለን። ካብ ገዛና ዘምጻእኹዎ፣ I don't know፣ እንታይ ገይረሉ ሎማዓንቲ ኣይመቀርኩዎን ዝገርመኩም። እቲ ጸባ ድዩ ሕማቕ ነይሩ ኮይኑ፣ እቲ ቡን ድየ ከምቲ ስታይላ ገይረ ዘየፍላሕኩዋ ኮይነ፣ ንጎ ኸዓ ከይጠዓምኩዎ እንዳጎየኹ እየ ወፅየ። ኣክቹሊ መቂራ። Thank you, bro. So ሕጂ ታወል ኤንድ ሎከር ሂቦምና ኣለዉ። The best thing ናይዛ ትምህርትና ሽጎማኖ ገለ ምምላእ የድልየካን እዩ፣ ባዕሎም ዝህቡኻ ማለት እዩ። So ሕጂ ክዳን መቐየሪ ኢና ሰልና ዓይንኹም ዓምቱ። ሶ እዚ ጋዝ ከም ዝረኣኹሞ 4 ቅርሽን ገለመለን እዩ። ሶ ሕጂ ኡበር ክንፍትን ኢና፣ ቁሩብ ኡበር ክንሰርሕ ኢና ማለት እዩ። 5 ማይልስ 10 ቅርሺ። ኮለል እያ እዚኣስ። 4 ቅርሺ። ትርኢ ኣለኻ፣ 4 ቅርሺ ከፊሉስ ካብ ገዛ ከይወፅእ። ኣታ፣ ኣታ፣ ኣታ ናይ ብሓቂ እዛ ወዲ። ዝገርመኩም ኩሉ ሻዕ እኮ ድኻታት እኮ መዓት እኮ እዩ ፀገምና። እዩ ክድውለሉ እየ። ክፅበዮ ክውዕል እዩ ነዚ። ኦ፣ ነለ መፂኡ። ኦ፣ ያፕ፣ how you doing? Great, great. Can see you, bro. Have a good night, bro. Take care. You too, bro. Thank you. እዛ ወዲ ክትጨርም እያ ክትከይድ ፀኒሓ። Alright, Mister Allen. So እዛ ወዲ ክንደይ ወሲዳሃለይ? Oh, actually, not crazy, not bad. ከምቲ ዝበልኩኹም፣ like፣ 8:30 ገለን ተቐቢለያ፣ 8:40 ኣብፂሐያ፣ which is 10 ደቂቕ። ኣታ ለሚዶም፣ ትሕረቐካ ነገር ናይ ኡበር፣ ውሑድ ተተቐቢልካ በቃ ውሑድ ጥራይ ይባኻ። ኪድ ይቅበለኩም እየ ሜን። We need more money. ብሮ፣ ሳን ፍራንሲስኮ 13 ቅርሺ? Hell no. No, no. So ሕቶ ሕጂ ኡበር ዶ ንምስራሕ በልፅ ወላስ ተቆፂርካ ስራሕ ዝብል ሕቶ ኣሎ። መብዛሕትኦም ሰባት ዝሓትዋ ሕቶ ማለት እዩ። ኣነ ክልቲኡ ፈቲነ እየ ዝብል። ተቆፂረ ሰርሕ ነይረ እየ፣ ፕላስ ኡበር ፉል ታይም ገይረ ከዓ ሰርሕ ነይረ እየ። So ኡበር ከም ዝመስለኒ ፅቡቅ ገንዘብ ኣለዎ። ሓቂ ምዝራብ ክትሰርሕ ከለካ ኣቲኻ ወፂኻ ዝብለካ የለን። ላይክ ድሌትካ ሰዓት ትሰርሕ፣ ኣብ ድሌትካ ገለ ኢኻ ትገብር። ግን ሹር ኣይኮነን፣ ላይክ ኩሉ ሻዕ ኣይኮነን ስራሕ ዘሎ። ሓደ ሓደ ግዜ በጥ ብል እዩ ስራሕ፣ ላይክ ሙት ብል እዩ ስራሕ ዝበሃል ዘየለ ገለ መለ። ሓደ ሓደ ግዜ ከዓ መዓት ስራሕ ገለ ቤላ ገለ የስርሑኻ ማለት እዩ። So እዚኣ ፅብቕቲ ሕጂ 7 ቅርሺ፣ 8፣ 6.50 ገለ ፅቡቅ። So ኣነ ብዝብሎ ኡበር ከም ፓርት ታይም ክትገብሮ ፅቡቅ እዩ። ስፔሻሊ ቆልዑ ተለውካ ገለ መለ ገለ፣ you know፣ ቆልዓኻ ባፃፃሕ ኣቢልካ ገለ ትሰርሕ፣ ወይ ካልኣይ ስራሕ ተለካ ስራሕካ ወዲእካ ገለ መፂኻ ትሰርሕ ገለ ደሓን እዩ፣ ተእትወሉ ኢኻ። ነፊዕካ ተባሂሉ ሲ ክሳብ 1000 ሲ ክትሰርሕ ትኽእል ኢኻ። ኣረ ኣነ ከምኡ እየ ዝብል፣ 1000 ገለስ ክትሰርሕ ትኽእል ኢኻ ሰሙን ሙሉእ ማለት እዩ። ግን እዚ ክብለኩም 6 7 መዓልቲ ገለ ክትወፅእ ኣለካ። መሊስካ ከዓ ልዕሊኡ እውን ክትሰርሕ ትኽእል ኢኻ። ዋላ 2500 ገለ ገለ ዝሰርሑ ኣለዉ። ሰሪሕ ይፈልጥ ናይ ኣነ ግን እብልዎ ሰሪሕና ገለ እብሉ፣ ክንደይ ግዜ ከም ዘጥፍእሉ ይፈልጥ ነ። ባይ ዘ ወይ 12 ሰዓት ክትሰርሕ እዮም ዘፍቅዱልካ። ልዕሊኡ ተሰሪሕካ ግን የውፅኻ፣ which is ይቁፀር እዩ ሰዓትካ ገለ መለ፣ ምስ ኣኸለ ሽዑ ውፃእ እብሉኻ። So I would say እቶም ክትፍትንዎ ደልዩ ሰባት ፅቡቅ ስራሕ እዩ፣ ግን ኩሉ ሻዕ ዘተኣማምን ኣይኮነን። ኡበር ተኣማሚንካ ዝኾነ ክትገብር ኣይትኽእልን ኢኻ። So ከም ካልኣይ ስራሕ ግበርዎ፣ ወይ ከዓ ከምዚ ኣደ ቆልዓ ገለ፣ ኣቦ ቆልዓ ገለ ተኮይንኩም ገለ፣ ላይክ፣ you know፣ እቶም ቆልዑ ክተውፅዎም ከተእትውዎም ገለ ተለኩም። ኣነ ከምዚ ኣቦ ቆልዓ ዝኾንኩ ኮይነ እንደ ዛረብ ዘለኹ፣ ግን ኣቦ ቆልዓ ኣይኮንኩን። ግን እቶም ዝኾንኩም ክትገብርዎ ትኽእሉ ኢኹም ኢለ ሓስብ። ኣይፈልጥን እየ። ግን፣ you know፣ ተረዲኹም ኣለኹም። So ከምኡ ብል። Head to your drop-off at Muscle. ኮኮባ ዛውዲ ዶንግያ። ብሮ ክጮኑ መዓት እያ ብሮ፣ እቲ ጨና ፈሲስዋ እዩ ነብሳ። ጨና በኪልኒ ፀኒሑ ሜን፣ ሲሪየስሊ። I don't know ሜን፣ እዚ ተጨና። All right, thanks so much. Have a good night. Of course. Yeah, it's gonna be a lot of red lights again. ጸዓዱ እንዲዮም ጸኒሖም እዚኦም። ሕጂ ናይ ጸዓዱ the only ጸገም የብሎም፣ ብሩኻት ዘርእዮም እዞም ጸዓዱ፣ ግን ቲፕ ህቡ እዮም ገለ መለ፣ which is nice ነገር ናይ እዚኦም። ሕጂ ነዚኣ ዘምጻኹም 6 ቅርሽን 60 ሳንቲምን ከፊሎም ኣለዉ። Trust me፣ ቲፕ ክውስኹላ እዮም for sure። እቶም ክልተ ዘብጻሕክዎም ግን እታ ሓንቲ ኤዥያን ገለ እያ፣ እታ ሓንቲ ከዓ ጸሊማ እያ ከምዚ ከማና እያ፣ which is ክልቲኤን ቲባ ሂባ ገለ ሂባ። መሊሰን ከዓ ጨና ደፍዲፈን መጻ፣ መዓት ሕክያ ሕክያ ገለ መለ። 4 ቅርሺ ከፊልካ ዝተባዕተ ሕክያ ገለ ተሓክየን። እዚአን እኮ ዳርጋ 12 ቅርሺ። ሕጂ እዚኣ ክቕበላ እየ። Because at least ኮምፎርት ስለ ዝኾነ ቲፕ ክህቡ ክእሉ እዮም ኢለ ሓስብ እዞም ሰባት እዚኦም ማለት እዩ። እዞም ደሓን ድሕሪ ከፊሎም ገለ ሰባት ሬዲ ኮይኖም እዮም ዝፀንሑ። ተዘይ ከፊሎም ኳ ትገብር ኣላ ሰብ ኢለኩም ሾ ሬዲ እያ። መቕሰን። Hello. Hello. Pick up from. Yeah. All right. How you doing? Good. How was your day? Good. How was yours? We living. It was great. ኣነስ በዓል እዚኦም እዮም ዝገርሙኒ። ትሪኦ ኣለኻ ለይቲ ምድሪ ሕጂ ሲ ከልቢ ሒዙ ወክ ክገብር ገለ ዝጸልማት እዚ ኸ ኣይረአን እዩ ሜን። ኣረ እንታይ ዓይነት ናይ ከልቢ ፍቕሪ ኣለዎም እዞም ዓዲ። ንዓይ ድያ። ናይ ሎማዓንቲ ቪድዮና እዚኣ ትመስል ነይራ። ብ1 ሰዓትን 20 ደቂቕን ገለ 40 ቅርሺ ሰሪሕና ማለት እዩ። So 1 ሰዓት ኢና ሰሪሕና። ሰዓትን 10 ደቂቕን 15 ደቂቕን ገለ ትኸውን። So 40 ቅርሺ ሰሪሕና ማለት እዩ። Which is not bad። ጽቡቕ እዩ። ጋዝ ስለ ዝመላእኽዋ ንጋዝ ኢለ እየ ወፅየ። ናይ ጋዝናን ናይ ገለ መለናን ኣቲና መፂና። Thank you for watching. See you next time.